الحمد لله رب العالمين، والصلاة والسلام على نبينا محمد وعلى آله وأصحابه أجمعين. ዝኸበርኩም ኣሕዋት፣ ዝኸበርክን ኣሓት፣ السلام عليكم ورحمة الله وبركاته. መበል ሳልሳይ ክፋል ናይ ሱረት ኣልካህፍ ክንቅጽል ኢና። እቲ ዝገለጽናዮ ብቐዳማይ እኳ እታ መጀመርያ ሱራ ከምዚ ኢላ ትጅምር፣ بسم الله الرحمن الرحيم. الحمد لله الذي أنزل على عبده الكتاب ولم يجعل له عوجا، قيما لينذر بأسا شديدا من لدنه ويبشر المؤمنين الذين يعملون الصالحات أن لهم أجرا حسنا ماكثين فيه أبدا وينذر الذين قالوا اتخذ الله ولدا. እዚኣ ካብ 1 ስጋብ 4 እያ ትኸውን ዘላ ማለት እዩ። መጀመርያ ኣያ እኳ ገሊጽናያ ኢና ኣስፊሕና። እቲ ናይ ሓምድ ኣላህ ስብሓን ወተዓላ ወስፍ ኣልማሕሙድ ቢልከማል ኣላህ ስብሓን ወተዓላ ያዕኒ ገሊጽናዮ። ደሓር ከኣ الذي أنزل على عبده الكتاب፣ ክታብ ከኣ ብዛዕባ ቁርኣን ምዃኑ፣ ብዛዕባ ትርጉሙ ከኣ እንታይ እዩ እዚ ቁርኣን እዚ ንዓና፣ ምንም ዝጎደሎ ከም ዘይብሉ፣ ዒወጃ ምንም፣ ቀጥታ ትኽክለኛ ምንም ክንደይ ተወዳዲሮም ንቁርኣን ከምጽኡ ከም ዘይክእሉ ከም ቁርኣን ኢልና ኣስፊሕና ገሊጽናዮ ኔርና ማለት እዩ። ሕጂ ንገልጾ ካብ ቀይማ ማለት እዩ። قيما لينذر بأسا شديدا من لدنه ويبشر المؤمنين الذين يعملون الصالحات أن لهم أجرا حسنا. ቀይማ ማለት እንታይ ኢሉ ማለት እዩ? እዚ መጽሓፍ እዚ ተፍሲር ሱረት ኣልካህፍ ከኣ ናይ እብኒ ዑሰይሚን ማለት እዩ። ቀይመን ማለት ሲ في غاية الاستقامة ማለት እዩ። ያዕኒ ቀይማ أي مستقيما غاية الاستقامة፣ ያዕኒ ብጣዕሚ ትኽክለኛ ዝኾነ ምንም ዝጎደሎ ዘይብሉ እዚ ቁርኣን ማለት እዩ ዝወረደ። ስለዚ ولم يجعل له عوجا ኢልና ቀይማ ክነንብብ የብልናን። ኩሉ ግዜ ولم يجعل له عوجا ኢልና ጠጠው ክንብል ኣለና ኢሉ። ሉغويا ኣብቲ ቋንቋ ዓረብኛ እንድሕር ولم يجعل له عوجا قيما እንድሕር ኢልና ሲ እቲ ማዕና ትርጉም ስለ ዝቕይር ኩሉ ግዜ ولم يجعل له عوجا ኢልና ጠጠው ክንብል ኣለና ክንቀርእ ከለና። ድሕሪኡ قيما لينذر ንቕጽል ማለት እዩ። ተንቢህ ኢሉና ማለት እዩ። هو أنه يجب الوقوف على قوله ولم يجعل له عوجا لأنك لو وصلت لصار في الكلام تناقض. ያዕኒ እቲ ሉغة ዓረብያ طبعا ሓንቲ ማዕና ክቕየር ከሎ፣ ሓንቲ ሓርፊ ክቕየር ከሎ፣ ኣብ ጠጠው ዘይበሃሎ ጠጠው እንድሕር ኢልካ፣ እቲ ግራማቲክ እንድሕር ቀይርካዮ፣ እቲ ማዕና ስለ ዝቕየር፣ ስብሓንላህ፣ እቶም ዑለማእ ጀዛሁሙላህ ኸይር ኩሉ ኣቐሚጦሞ ማለት እዮም። ስለዚ قيما ولم يجعل له عوجا ኢልና ክንቅጽል የብልናን፣ ጠጠው ክንብል ኣለና። ድሕሪኡ قيما ኢልና ንቕጽል ማለት እዩ። እዚ ንእግሪ መንገድና ተንቢህ ኢሉና ማለት እዩ። ምኽንያቱ እንድሕር ከምኡ ኢልና ሲ እቲ ካልእ ማዕና ክህብ ማለት እዩ። ስለዚ الحكمة ኢሉ من إنزال القرآن في قوله፣ እቲ ዝገልጸልና ማለት እዩ። እቲ ሕክማ ናይ ቁርኣን ምውራድስ ንምንታይ እዩ? ንምንታይ እዩ ቁርኣን ወሪዱ ሲ ሕክማ ኣለዎ። ኣላህ ስብሓን ወተዓላ ንምንታይ እዩ ኣውሪድዎ? لينذر بأسا شديدا من لدنه ويبشر المؤمنين الذين يعملون الصالحات أن لهم أجرا حسنا. ስለዚ ኣብቲ قوله تعالى لينذر يعني يحتمل ኢሉ أن يكون عائد على عبده ናብ ረሱል ሰለላሁ ዐለይሂ ወሰለም ማለት እዩ። ويحتمل أن يكون عائد على الكتاب وكلاهما صحيح يعني فالكتاب نزل على رسول الله صلى الله عليه وسلم لأجل أن ينذر به والكتاب نفسه منذر ينذر الناس يعني እቲ ማዕኑሲ قيما لينذر بأسا شديدا من لدنه። ሕጂ እቲ ينذر ሲ ናብቲ ክታብ ድዩ ዝምለስ ወላስ ናብቲ እቲ ደሚር ማለት እዩ፣ ናብቲ ረሱል ሰለላሁ ዐለይሂ ወሰለም ናብ ነቢ ናብኡ ስለ ዝወረደ ክልቲኡ እቲ ማዕና ትኽክል እዩ ኢልዎ። ንምንታይ? በቲ ረሱል ሰለላሁ ዐለይሂ ወሰለም ንኸጠንቅቕ እዩ መጺኡ። ኢንዛር ማለት ምጥንቃቕ ማለት እዩ። ንኸጠንቅቕ እዩ መጺኡ። እቲ ክታብ نزل على رسول الله صلى الله عليه وسلم لأجل أن ينذر به ምእንቲ ንኻልኦት ሰብ ከጠንቅቐሉ ወሪዱ ማለት እዩ። والكتاب نفسه ቁርኣን ንባዕሉ ነፍሱ ከኣኒ منذر መጠንቀቂ እዩ ማለት እዩ። ينذر الناس ንሰብ የጠንቅቕ። بأسا شديدا من لدنه እንታይ እዩ ዘጠንቅቕ ከኒ? أي بأس شديد ማለት ሲ ዓዛብ ካብ ኣላህ ስብሓን ወተዓላ ክመጽእ ከም ዝኽእል ማለት እዩ። أي من قبل الله عز وجل والبأس هو العذاب ማለት እዩ። كما قال تعالى فجاءها بأسنا بياتا ኣብ ሱረት الأعراف يعني عذابنا والإنذار هو الإخبار بما يخوف። ስለዚ ኢንዛር ማለት እንታይ ማለት እዩ? መጠንቀቂ። መጠንቀቂ ክኸውን ከሎ ዘፍርሕ መጠንቀቂ ማለት እዩ። ንኣብነት ሕጂ ኣብ ዝኾነ ዓዲ እንታይ ኣለዎም? ኣብ ወርሒ ሓንሳእ ይትለይ መፀዋዕታ ብንታይ ሽሙ ገይሮም ዓዲ ሙሉእ ጦርነት ክለዓል ከሎ ንኣብነት መፀዋዕታ ይግበር ማለት እዩ። ኩሉ ሰብ ክጥንቀቕ፣ በቃ ሕጂ ጦርነት ተላዒሉ ኣሎ ወይ ገለ መጠንቀቂ ማለት እዩ። እዚ ቁርኣን እዚ ከኣ ንዓና ኣላህ ስብሓን ወተዓላ ከጠንቅቐና፣ ዓዛብ ከም ዝጽበየና ዘሎ፣ ጀና ከም ዝጽበየና ዘሎ፣ ኩሉ ዝታት ረብል ዓለሚን ብረሱል ሰለላሁ ዐለይሂ ወሰለም ገይሩ ከጠንቅቐና ወሪዱ ማለት እዩ። يعني عذابنا፣ يعني والإنذار ኢሉ هو الإخبار بما يخوف። ኢንዛር ማለት ከኣ ብዘፍርሕ ኩነታት ምንጋር ማለት እዩ። ሕጂ እዚ ክነግረና እንከሎ ማለት እዩ። قيما لينذر بأسا شديدا ምሽ ኢሉ من لدنه ካብ ረብል ዓለሚን ማለት እዩ። ويبشر المؤمنين ከዓ ቀፂሉ ማለት እዩ። ሕጂ እቲ ዓዛብ ካብ መን እዩ ዝመፅእ? ካብ ኣላህ ስብሓን ወተዓላ፣ መጠንቀቂ፣ ዘፍርሕ መጠንቀቂ ማለት እዩ። ላኪን ድሕሪኡ ስዒቡ ከዓ ويبشر المؤمنين መን እዩ? ተብሺር ማለት ከዓ ምብሻር ማለት እዩ። ወላ ኣብ ትግርኛ እውን በሽርዎ ይበሃል ማለት እዩ፣ ወይ ኣብሽር ይበሃል። ተብሺር ማለት ያኒ ጽቡቕ ወረ ወይ ጽቡቕ ኸበር ክነግረካ ከሎ፣ الإخبار بما يسر። وهنا نجد أن يعني الله سبحانه وتعالى ويبشر المؤمنين፣ ነቶም ሙእሚኒን በሽርዎም ማለት እዩ። في قوله لينذر يعني ምጥንቃቕ ማለት እዩ። ይበሽር ከኣ ደስ ዝብል ኸበር ወይ ድማ ዘሐጉስ ኸበር ይነግር ኣሎ ማለት እዩ። ስለዚ وقوله المؤمنين الذين يعملون الصالحات، وبشر المؤمنين الذين يعملون الصالحات ከኣ يفيد أنه لا بد مع الإيمان من العمل الصالح، فلا يكفي الإيمان وحده، بل لا بد من عمل صالح። ያኒ ኣላህ ስብሓን ወተዓላ እንታይ ኢሉ? ويبشر المؤمنين፣ ሙእሚኒን ጥራይ ኢሉ ሱቕ ኣይበለን። ያኒ ነዞም ኢማነኛታት ኣላህ ስብሓን ወተዓላ ክብሽሮም ከሎ ويبشر المؤمنين ኢሉ ጠጠው ኣይበለን። الذين ኢሉ ቀፂሉ ማለት يعملون الصالحات፣ ኸይሪ ስራሕ ዝሰርሑ ማለት እዮም። يفيد لا بد من الإيمان من عمل الصالح። ኢማን ንዋሕዱ ንበይኑ ኣይኣክልን እዩ። ያኒ ብዙሓት ሰባት እንታይ ይብሉኻ? እንታይ ሽግር ኣለዎ? ኢማን እኮ ኣብ ልብኻ እዩ። ብሕልፊ እዞም መታለልቲ፣ ኣብ ኩሉ ዓለም ዘለዉ መታለልቲ፣ ካብ ተፈላለየ ሃይማኖት ይኹኑ፣ ወላ ካብቶም ናይ ባዕልና ናይ ዲንና ሃይማኖት ኣለና ዝብሉ፣ ብሽሞም ይኹን ብባህሊ ዝሓዝዎ፣ ንሹም ደቂ እስላም ተባሂሎም ዝሓዝዎ፣ እንታይ ኣድላዩ ኮይኑ? ኢማን እኮ ናይ ግድን ክተርእዮ ኣየድልየካን እዩ። ኣብ ልብኻ እንድሕር ጌርካዮ፣ እንታይ ምሽፋን ኣድለየ? ንኣብነት እንታይ ምስጋድ ኣድለየካ? ኩሉ ኢማን ኣብ ልብኻ ጌርካ እኹል ይብሉ ማለት እዮም። ላኪን ረብል ዓለሚን ከምኡ ዓይነት እዚ ኢማን ኣይቅበሎን እዩ። ያኒ እዚ ኢማን እዚ፣ ኢማን ኣላህ ስብሓን ወተዓላ ኢማን ኣይቆጽሮን እዩ። ኢማን ዝበሃል ፍዕለን ከምቲ ረሱል ሰለላሁ ዐለይሂ ወሰለም ዝበሎ ከማን፣ الإيمان ما وقر في القلب وصدقه العمل። ኢማን ማለት ሲ ኣብ ልብኻ ዝወቀረ ወይ ኣብ ልብኻ ዝሓደረ፣ ኣጸቢቑ ተዳበረ ማለት እዩ። وصدقه العمل ከዓ እቲ ናይቲ ትብሎ ናይ ኢማነኛ እየ ትብሎ ከዓ ኣብ ተግባር ክውዕል ከሎ እዩ እምበር፣ ትርጉም የብሉን እንድሕር ጥራይ ኢማነኛ እየ እንድሕር ዝብል ኮይኑ ማለት እዩ። ስለዚ ኢማን እንድሕር ኣሎ ኮይኑ ናይ ግድን ኸይሪ ስራሕ፣ ዓመል ሳልሕ። ዓመል ሳልሕ ከዓ ብጣዕሚ ንኩሉ ኸይሪ ዘጠቃልል እዩ። ስብሓንላ፣ ኣላህ ስብሓን ወተዓላ العمل الصالح ክበሃል ከሎ፣ ያኒ ሓንቲ ነገር ጥራይ ኣይኮንካን ትእትወሉ። እንታይ ዘይኣትዎ? እዚኣ ዓመል ሳልሕ ሲ እንታይ ዘይኣትዎ ማለት እዩ? ድሕሪ ግፊሕና ሓሲብናዮ። ያኒ ሰብ ምሕጋዝ ድዩ ዘይኣቱ? እቲ ዒባዳት ትገብሮ ድዩ ዘይኣቱ? እቲ ابتسامتك في وجه أخيك ሰደቃ ድዩ ዘይኣቱ? ሰደቃ ምስዳቅ ድዩ ዘይኣቱ? ዓመል ሳልሕ ኩሉ ኸይሪ ዘብኡ ዓመል ሳልሕ ይበሃል ማለት እዩ። فلا يكفي الإيمان وحده بل لا بد من عمل صالح. ولهذا قيل لبعض السلف، أليس مفتاح الجنة لا إله إلا الله؟ يعني فمن أتى بها فتح له. قال بل ولكن هل يفتح المفتاح بلا أسنان؟ ስብሓንላህ። ገሊኦም እንታይ ኢሎም መፂኦም ነቶም ሰለፈ ሳልሕ እንታይ ኢሎሞም መስለኩም? ላኢላህ ኢላላህ ተልካስ ኣይኣክልን ድዩ? ንሳ እንድያ ሙፍታሕ ናይ ጀና ኢሎም። ያኒ እንታይ ኣድላይ ኮይኑ እዩ? ከምዚ ሕጂ ንብሎ ዝፀናሕና እንታይ ስራሕ ኣድልዩና እዩ ማለት እዩ። ሕጂ እንታይ ኢሎም መሊሶምሎም ማለት እዩ? በላ እሱ ከምኡ እዩ፣ ትኽክል እዩ። ላኢላህ ኢላላህ ማለት ሙፍታሕ ናይ ጀና እያ፣ ትኽክል እዩ። ወላኪን ኢሎሞም፣ ለባማት ከመይ ያዕኒ ስብሓንላህ ኣተሓሳስብኦም። ولكن هل يفتح المفتاح بلا أسنان؟ ሙፍታሕ ክትከፍቶ ከለኻሲ ብዘይ ስኒ ዶ ይኽፈት እዩ? ስለዚ ናይ ግድን እቲ ስኒ ክህልዎ ኣሎ ማለት እዩ። ያዕኒ المؤمنون ከኣ ኢሉ الذين آمنوا بما يجب الإيمان به وقد بين النبي صلى الله عليه وسلم ما يجب الإيمان به لجبريل حين سأله عن الإيمان. ያዕኒ ሕጂ እቲ ሙእሚኒን ክበሃል ከሎ ከኣኒ እንታይ ዓይነት ኢማን እዩ ዝኣምን ኢልና ክንሓትት ከለና ከምቲ ረሱል ሰለላሁ ዐለይሂ ወሰለም ዝገለጸልና ክኸውን ኣለዎ። ልክዕ ያዕኒ ካብቲ ቁርኣን ሱናን ክንወጽእ የብልናን ማለት እዩ። ما يجب الإيمان به لجبريل حين سأله عن الإيمان። እዚ ኸኣ ከመይ ጌርና ፈሊጥና? ንጅብሪል ምስ ሓተቶ ማለት እዩ። حين سأله عن الإيمان፣ ምስ ጅብሪል መጺኡ ንረሱል ሰለላሁ ዐለይሂ ወሰለም ሓቲትዎ ማለት እዩ። فقال أن تؤمن بالله وملائكته وكتبه ورسله واليوم الآخر وتؤمن بالقدر خيره وشره من الله تعالى ማለት እዩ። ስለዚ قدر خيره وشره ጠጠው ኣቢሉ ማለት እዩ። ስለዚ الذين آمنوا بما يجب الإيمان به وقد بين النبي صلى الله عليه وسلم ما يجب الإيمان به لجبريل حين سأله عن الإيمان። ጅብሪል ምስ ሓተቶ ንረሱል ሰለላሁ ዐለይሂ ወሰለም መጺኡ፣ ከም ሰብ ኮይኑ መጺኡ ሓቲትዎ ነይሩ ኣብ ቅድሚ ሰሓባ ሓቲትዎ عن الإسلام وعن الإيمان። ولذلك ገሊጹ ረሱል ሰለላሁ ዐለይሂ ወሰለም ከኣ እንታይ ኢልዎ? ኢማን ማለት ብረቢ ትኣምን፣ ብመላኢካ ትኣምን፣ በቲ መጻሕፍቲ ረቢ ዘውረዶ ትኣምን፣ በቶም ኣንብያታት ሩሱል ትኣምን፣ ወቅያማ ከኣ ከም ዘሎ፣ የውመል ቅያማ ዘሎ ትኣምን፣ ወቀደር ከኣ ሕማቑን ጽቡቑን ከም ዘሎ ትኣምን ማለት እዩ። الذين يعملون الصالحات يعني يعملون الأعمال الصالحات ومتى يكون العمل الصالح صالحا ኢሉ ማለት እዩ። ሕጂ ኩሉ ስራሕ ኸይሪ ስራሕ ዝበሃል ከኣ መዓዝ እዩ ማለት እዩ። መዓዝ እዩ ሓደ ስራሕ ጽቡቕ ስራሕ ዝበሃል ማለት እዩ? الذين يعملون الصالحات። الجواب ኢሉ መልሲ ማለት እዩ። لا يمكن أن يكون صالحا إلا إذا تضمن شيئين። ክልተ ነገር ከማልእ ኣለዎ ጠብዓን ኸይሪ ስራሕ ክበሃል ወይ ዓመል ሳልሕ ክበሃል። ሓደ بأن لا يقصد الإنسان في عمله سوى وجه الله والدار الآخرة። እዚ ጠብዓን ኣኪድ እዩ። ሙእሚን እንድሕር ተባሂሉ እቲ ንይኡ ነቲ ስራሕ ዝገብሮሲ ንመን እዩ ንያ፣ ኢኽላስ ንመን እዩ ዝገብሮ ዘሎ? بأن لا يقصد الإنسان في عمله سوى وجه الله والدار الآخرة። ንረብን ንኣኼራን ኢሉ ክገብራ ከለዎ እዚኣ እታ ሓንቲ ዓመል ሳልሕ ተግብራ። ጠብዓን እቲ ሳልሕ ዓመል ዝበሃል ከማነይ እቲ ረቢ ሳልሕ ዝበሎ እዩ እምበር ንሕና ዓላ ኬፍና ክነምጽእ ኣይንኽእልን ኢና። ሕማቕ ስራሕ ኣምጺእና እዚ ጽቡቕ ስራሕ ይተበልና ኣይከውንን እዩ። ኣየናይ እዩ ረቢ ኣኑ በይኑልና እዩ፣ ሓላልን ሓራምን ስለ ዝበየነልና እቲ ሓላል ዓመል ሳልሕ ማለት እዩ። እቲ ሓራም ከኣ ረቢ ዘይቅበሎ ስለ ዝኾነ ዓመል ሰይእ ማለት እዩ፣ ሕማቕ ስራሕ ማለት እዩ። ስለዚ እቲ ቀንዲ ንያና ንሊላህ ክኸውን ኣለዎ። ንምንታይ እዩ ኸኒ? ንዳር ኣልኣኺራ። ካልኣይ ሸርጢ ድማ ወይ ካልኣይ ከማልእ ዘለዎ ኮንዲሽን ማለት እዩ፣ المتابعة لشريعة الله، أن لا يخرج عن شريعة الله عز وجل سواء شريعة محمد صلى الله عليه وسلم أو غيره። ያዕኒ ካብቲ ሸርዒ ናይ ረቢ ዝበሎ ኸኣ ክወጽእ የብሉን። ሸርዒ ብማዕና እቲ ረቢ ብምሉኡ ሸርዒ ዘውረዶ ወናይ ሸርዒ ናይ ረሱል ሰለላሁ ዐለይሂ ወሰለም ክወጽእ ከም ዘይብሉ ማለት እዩ። ومن المعلوم أن الشرائع بعد بعثة الرسول صلى الله عليه وسلم كلها منسوخة بشريعته። ስለዚ ንሕና ኸኣ ኣየናይ ሸሪዓ ኢና እንድሕር ኢልና፣ ጠብዓን እቶም ናይ ኣንብያ ሸሪዓ ዝገለጸልና ኣብ ቁርኣን ኣሎ እዩ። ግን እቲ ናሃቶም ሸሪዓ ዝኽተልሉ ዝነበሩ በቲ ናይ ረሱል ሰለላሁ ዐለይሂ ወሰለም ምምጽኡ ነቲ ናይ ቅድሚ ሕጂ ዝነበረ ነሲኽዎ ማለት እዩ። ነሲኽዎ ማለት እንታይ ማለት እዩ? እዚ ሓድሽ እዚ መጺኡ እቲሲ ያዕኒ ክንጥቀመሉ ይንኽእል ኢና ሕጂ ብዚ እዋን እዚ። ኣብቲ እዋን ናሃቶም ዝነበረ እዩ። ንኣብነት ተውራት ክወርድ እንከሎ ኣብቲ እዋን ናይ በኒ እስራኤል ዝነበረ፣ ኣብቲ ናይ እዋን ናይ በዓል ሙሳ፣ ናይ በዓል ዩሱፍ፣ ናይ ኩሎም እዚኦም ኣንብያ ዝነበሩ ኣብቲ ናቶም እዋን ይሰርሕ ነይሩ። ድሕሪኡ ከኣ ናይ ዒሳ መጺኡ፣ ያዕኒ እንጂል መጺኡ ማለት እዩ። በቲ እንጂል ከኣ ሽዑ እሳቶም ተኸቲሎም ሰሪሖምሉ ተወዲኡ በቃ። ናሃቶም ከኣ ኣብኡ ተወዲኡ ማለት እዩ። ናይ መን መጺኡ ድሕሪኡ? ናይ ረሱል ሰለላሁ ዐለይሂ ወሰለም፣ ሸሪዓት መሓመድ ሰለላሁ ዐለይሂ ወሰለም ምስ ቁርኣን ማለት እዩ። ድሕሪኡ እዚኣ እታ ሸሪዓ ረቢ ዝቕበላ ንኹሉ ሰብ ማለት እዩ። ወላ ነቶም የሁድ ይኹኑ፣ ወላ ንክርስትያን ይኹኑ፣ ወላ ንኻልኦት ይኹኑ፣ እዚኣ ዲን እዚኣ ካልእ ነገር ድሕሪኡ ረብል ዓለሚን ኣይቅበለኩምን እየ ኢሉ ኣጠንቂቑ ነጊሩና ኢኻ መጀመርያ። ስለዚ أن لا يخرج عن شريعة الله عز وجل، سواء شريعة محمد صلى الله عليه وسلم أو من المعلوم أن الشرائع بعد بعثة الرسول صلى الله عليه وسلم كلها منسوخة بشريعة. ናስኽ እውን መንሱኽ ዝበሃል ኣሎ ኣብ እስልምና ኣብ ቁርኣን፣ ያዕኒ እቲ ሓደ ነቲ ሓደ ይቕድሞ ማለት እዩ። እቲ ናይ ቅድም ዝነበረ ይተርፍ እሞ እቲ ሓድሽ ዝመፀ እዩ ዝኸውን ማለት እዩ። ስለዚ وضد الإخلاص ኢሉ ማለት እዩ። ኣንጻር ናይ ኢኽላስ ከዓ ንኣብነት ንሕና ኣብ ቁርኣን ኣላትና ሱረት ልእኽላስ ትበሃል ማለት እያ። قل هو الله أحد، الله الصمد، لم يلد ولم يولد ولم يكن له كفوا أحد። እዚኣ ሱረት ልእኽላስ ትበሃል። ንሕና ዲንና ዲን ልእኽላስ እዩ። ኩሉ ኻልስ ማለት፣ ኸላስ ማለት ጽፉፍ፣ ጸርዩ፣ ያዕኒ ተጻርዩ ኩሉ ንረቢ ክኸውን ከሎ ማለት እዩ። ስለዚ እኽላስ፣ ሱረት ልእኽላስ ኣለና። ወልእኽላስ እቲ ኣንጻር ናይ እኽላስ ከዓ እንታይ እዩ? ሽርክ እዩ። والاتباع ضد الابتداع. إذن البدعة لا تقبل مهما ازدادت، يعني مهما ازدانت في قلب صاحبها، ومهما كان فيها من الخشوع، ومهما كان فيها من ترقيق القلب، لأنها ليست موافقة للشريعة. እንታይ ይብል ኣሎ ማለት እዩ? ኣንጻር ናይ እኽላስ ከዓ ሽርክ እዩ። ስለዚ ሓደ ሰብ እንድሕር ቢድዓ ዝኽተል ኮይኑ፣ ወላ እዛ ቢድዓ እዚኣ ጽብቕቲ እንድሕር መሲላ ኣብ ሓደ ልቢ ሰብ ኣትያ ወይ ጠቕሚ ዘለዋ መሲላ፣ ኽሹዕ ዘለዋ፣ ወላ እኳ ልቢ ተርቅቕ ንኣብነት፣ ካብ ሸሪዓ እንድሕር ወፂኣ ኮይና ቅብልቲ ኣይኮነትን እያ። ሕጂ ንኣብነት ኣብ ተፈላለየ ዓዲ ማለት እዩ፣ ነዚኦም ሳሊሒን ሰባት ወላ ብህይወቶም ከለዉ ወላ ምስ ሞቱ እዚኦም ኣውልያ ኣላህ ሳሊሒን ኢሎም ዝኽተልዎም ሽርክ ይገብሩ ኣለዉ ማለት እዮም። ክንዲ ረቢሲ ንዓኣቶም ከም ደገፍትና፣ ከም ሓገዝትና፣ ሸፋዓ ክገብሩልና እንዳ ረቢ ኢሎም ብኣኣቶም ይግዝኡ ማለት እዮም። እዚ ከዓኒ ሓደ ካብቲ ሽርክ ማለት እዩ። እዚ ቢድዓ ኣብ ሸርዕና ዘየለ ሓድሽ ነገር ዘምፅእዎ ማለት እዮም። ولهذا نقول كل بدعة مهما استحسنها مبتدعها فإنها غير مقبولة ኢሉ ማለት እዩ። ስለዚ ዝኾነት ቢድዓ ወላ እኳ እቲ ቢድዓ ዘምፅኣ ፅብቕቲ እንተገበራ፣ ቅብልቲ ኣይኮነትን እያ ኣብ እስልምና። بل هي ضلالة كما قال النبي صلى الله عليه وسلم። ከምቲ ረሱል صلى الله عليه وسلم ዝበለ፣ እዚኣ ደላል፣ ደላል ማለት ከኣ ካብቲ መስመር ምጥፋእ፣ ካብቲ መስመር ምውፃእ፣ ካብቲ እስልምና ዝበሎ ምውፃእ ማለት እዩ። قال صلى الله عليه وسلم እንታይ ኢሉ? فمن عمل عملا على وفق الشريعة ظاهرا لكن القلب فيه رياء فإنه لا يقبل لفقد الإخلاص، ومن عمل عملا خالصا على غير وفق الشريعة فإنه لا يقبل. إذن لا بد من أمرين ኢሉ፣ إخلاص لله عز وجل واتباع الرسول صلى الله عليه وسلم، وإلا لم يكن صالحا. ثم بين تعالى ما يبشر به المؤمنين። ሕጂ ቅድሚ እቲ ናይ ሙእሚኒን ዝብሽሮም እንታይ ክንገልጽ የድልየና? فمن عمل عملا على وفق الشريعة፣ ያዕኒ ሓደ ሰብ፣ عفوا، كل بدعة مهما استحسنها ኢሉ፣ ዝኾነት ቢድዓ፣ እቲ ቢድዓ ዘምጽኣ ወላ እኳ ጽቡቕ ተበላ፣ ናብ ደላላ እያ ትወስደካ፣ ናብቲ መስመር ተውጽኣካ። ሕጂ ሓደ ሰብ ከኣ فمن عمل عملا على وفق الشريعة፣ እቲ ብልዕሊኡ ሸሪዓ ዝመስል፣ ንኣብነት ይሰግድ፣ ይጸውም፣ ሓጅ ይኸይድ፣ ላኪን ውሽጡ ግን ጽሩይ ኣይኮነን። ውሽጡ ኒፋቅ ኣለዎ፣ ውሽጡ ርያእ እዩ። ንሰብ ኢሉ ይሰግድ፣ ንሰብ ኢሉ ሓጅ ይኸይድ፣ ንሰብ ኢሉ ይቀርእ፣ ንሰብ ኢሉ ይስደቕ። እዚታት እንድሕር ዝገብር ኮይኑ ኢኽላስ የብሉን። ስለዚ ዓመሉ ባጥል ማለት እዩ። ለኣኑ በቲ ሸሪዓ ዝበሎ ስለ ዘይገበረ ማለት እዩ። ስለዚ ቅቡል ኣይኮነን እዩ። لا بد من أمرين። ሕጂ إخلاص لله عز وجل ክኸውን ኣለዎ። ስለዚ እቲ ብድዓ ዝገብር ከኣ عمل خالصا على غير وفق الشريعة فإنه لا يقبل. إذن لا بد من أمرين، إخلاص لله عز وجل واتباع الرسول صلى الله عليه وسلم። ክልቲኡ ከማልእ ኣለዎ ማለት እዩ። ሓደ ኢኽላስ ንረቢ ክኸውን ህልዎ ኣለዎ። ካልኣይ ከኣ በቲ ሸርዒ ናይ ረሱል صلى الله عليه وسلم ዘምጽኦ ክኸውን ኣለዎ። ምኽንያቱ በቲ ናይ ሸርዒ እንድሕር ዘይኸይድ ኮይኑ ያው ይጎድል ኣሎ ማለት እዩ ካብቲ ሓደ ሸርጢ። وإلا لم يكن صالحا ثم بين الله سبحانه وتعالى ما يبشره المؤمنون ማለት እዩ። እንታይ እዩ ኣላህ سبحانه وتعالى በሺርዎም? أن لهم أجرا حسنا ماكثين فيه أبدا، يعني أجرا أي ثوابا، وسمى الله عز وجل ثوابا الأعمال أجرا لأنها في مقابلة العمل، وهذا من عدله جل وعلا أن يسمي الثواب الذي يثيب به الطائع أجرا حتى يطمئن الإنسان لضمان هذا الثواب، لأنه معروف أن الأجير إذا قام بعمله فإنه يستحق الأجر. ያዕኒ እንታይ ማለት እዩ እዚ? أن الله سبحانه وتعالى እንታይ ኢሉ? أن لهم أجرا حسنا፣ ያዕኒ ነቲ ጽቡቕ ስራሕ እንድሕር ገይሮምሲ ኣጅርን ሓሰናን ኣለዎም። ماكثين فيه أبدا፣ ያዕኒ እቲ ኣጅር ማለት ከኣ ሰዋብ ናይቲ ዝገብሮ ስራሕ ማለት እዩ። ኣላህ ስብሓነ ወተዓላ እንታይ ኢልዎ? ሰዋብ ነቲ ኣጅር ዝገብሮሲ፣ ያዕኒ ከምዚ ኣላህ ስብሓነ ወተዓላ ይኸፍለካ ማለት እዩ። ከምዚ ሓደ ሰብ ሰሪሑ ደሞዙ ትኸፍሎ፣ ኣላህ ስብሓነ ወተዓላ ከምኡ ከኣ ይኸፍለካ። እዚ ኸኣ ካብቲ ናይ ረብል ዓለሚን ዓዳላ እዩ ኢሉ። ዓዳላ ናይ ረቢ እንታይ እቲ ሰዋብሲ፣ ያዕኒ ጸዊዕዎ እንታይ ኢሉ? ኣጅር ኢሉ ጸዊዕዎ ኣላህ ስብሓነ ወተዓላ። ነቲ ሰዋብሲ ኣጅር ኢልዎ። حتى يطمئن፣ ሓደ ሰብ መታን ክዓርፍ ልቡ፣ እኑ እዚ ሰዋብ እዚሲ፣ لأنه معروف أن الأجير፣ ያዕኒ ከም ኣጅሪ ከም ዝቑጸረሉ፣ ከም ዘይጠፍእ፣ ዝገበሮ ተገበሮ ኸይሪ ስራሕ ኣብ እንዳ ረቢ ከም ዘይጠፍእ ይፈልጥ ማለት እዩ። ለኣኑ ሓደ ሰብ ኣጂር እንድሕር ኮይኑ፣ ሓደ ስራሕ እንድሕር ሰሪሑልካ መጺኡ፣ ንኣብነት ገለ ነገር ዕርዩልካ ከይዱ፣ ወይ ገለ ሰሪሑ፣ ወይ ማኪና ሓጺቡልካ፣ ወይ ገለ ገይሩልካ፣ ኣጅሪ ትህቦ ማለት እዩ፣ ትኸፍሎ ማለት እዩ። ወኣላህ ስብሓነ ወተዓላ ከኣ እቲ ዓመል ሳልሕ ክንገብር ከለና ኣጅርና ከም ዘየጥፍኣልና ይገልጸልና። ወነቲ ሰዋብ ከኣ ኣጅር ኢልዎ ኣላህ ስብሓነ ወተዓላ። هذا من عدله፣ ካብቲ ዓድል ናይ ኣላህ ስብሓነ ወተዓላ፣ أن يسمي الثواب الذي يثيب به الطائع أجرا። ያዕኒ እቲ ሰዋብሲ ነቲ ሰብ ጣዓ ዝገብሮ ማለት እዩ፣ ኣጅር ቆጺሩሉ፣ ኣጅር ኢሉ ሓሲብሉ። ንምንታይ? መታን ልቡ ክዓርፍ፣ እኑ ያዕኒ ጋራንቲ ኣለዎ እዚ ሰዋብ እዚ ከም ዘይጠፍእ ማለት እዩ። ልክዕ ከምዚ ሓደ ሰብ ሙሉእ ወርሒ ሰሪሑ ኣብ ስርሑ መጠረሽታ እንታይ ይጽበ? ደሞዝ ይጽበ ክኽፈል ማለት እዩ። ወኢላ ደሞዝ ኣይትኽፈልን ኢኻ እንድሕር ኢልካዮ፣ ልክዕ ከምቲ ደሞዝ ክኽፈል ኢሉ ዝሰርሖ ኣይሰርሕን ማለት እዩ። وقوله حسنا جاء في آية أخرى ما هو أعلى من هذا الوصف، وهو قوله تعالى: للذين أحسنوا الحسنى وزيادة። ኣብ ሱረት ዩኑስ ማለት እዩ፣ 26። وجاء في آية أخرى: هل جزاء الإحسان إلا الإحسان። ኣብ ሱረት الرحمن ኣያ 60 ማለት እዩ። فهل نأخذ بما يقتضي التساوي أو بما يقتضي الأكمل؟ እዚ እንዳበልና ኣብቲ ዝመጽእ እዚ ሕቶ እዚ ክንምልሶ ኢና። ስለዚ ኣላህ ስብሓነ ወተዓላ ገሊጹልና ማለት እዩ። ኣብ ሱረት ኣልካህፍ፣ ሱረት ኣልካህፍ ብጣዕሚ ፍትውቲ ምዃና ካብ ጅምዓት ናብ ጅምዓት ምቕራእ ተዛሪብናሉ ነርና ቅድሚኡ። ስለዚ እዘን ዝገለጽናየን ኣያ ካብ ሓደ ስጋብ ክልተ እየን ዝኾና ዘለዋ። الحمد لله الذي أنزل على عبده الكتاب ولم يجعل له عوجا قيما لينذر بأسا شديدا من لدنه ويبشر المؤمنين الذين يعملون الصالحات أن لهم أجرا حسنا ኢሉና። እቲ ኣጅር ሓሰና እንታይ ማለት እዩ ትርጉሙ ገሊጹልና። ብዝቐጽል ጅምዓት بإذنه تعالى ደሓን የጽንሓና። نسأل الله أن يغفر لنا ولكم. ክንቅጽሎ ኢና። وأقول قولي هذا وأستغفر الله لي ولكم. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والسلام عليكم ورحمة الله وبركاته. ሱዓድ ካብ ስዊድን።